ሰላም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ድሮ ተዛዚሙ ኣብ ዘሎ ቻምፒዮን ብሽክለታ ዓለም 2019 ኤርትራዊ ሄኖግ ሙሉብርሃን ብናይ ትሕቲ 23 ዓመት ኣብ ውድድር ጽርግያ ንኣህጉርና ኣፍሪቃ እቲ ዝበለጸ ውጽኢት ከመዝግበላ ዝኸኣለ ተቐዳዳማይ እዩ። ንሎሚ እምበኣር ክቡራት ተኸታተልትና፣ ሌላ ምስዚ ኣሰር ብጾቱን መወዳድርቱን ተኸቲሉ ድምቀት ዝመልኦ ዓወታት ኣብ ምሕፋስ ዝርከብ ትስፉው ተወዳዳሪ ሄኖግ እዩ ክኸውን። ሰናይ ምክትታል። ሄኖክ ሙሉብርሃን እዩ ዝበሃል። ኣብ 1999 ወርሒ 11 ሕዳር ተወሊዱ። ኣብ ከተማ ኣስመራ ዓብዩ። ሄኖክ ካብ ንእስነቱ እዩ ድሌት ብሽክለታ ሓዲርዎ። ወዲ 13 ዓመት እንከሎ ኣብ 2013 ቅድድም ብሽክለታ ጀሚርዎ። ብሃማመተአ ተወዲቡ ኣብ ዝካየድ ዝነበረ ዝተፈላለየ ውድድር ማውንቴን ባይክ ተሳቲፉ እዩ። ሄኖክ ኣድህቦኡ ኣብ ብሽክለታ ብምንባሩ ዘይሰድድ ፍቕሪ ስፖርት ሰሪጽዎ። ሕልምታቱ ንምስማር ከኣ ተበገሰ። ፋልመይቲ ውድድሩ ኣብ ኤክስፖ ኣብ ዝካየድ ዝነበረ ውድድር ማውንቴን እያ ነይራ። ኣብ ቀዳመይቲ ውድድር ናይቲ መድረኽ ከኣ ንሱ እውን ዝሰንበደሉ ቀዳማይ ብምዃን ዓወት ተጎናጺፉ። እዚ ዓወት እዚ ንወለዱ ሓበን እዩ ፈጢሩሎም። ኣብ ውላዶም ብዝለዓለ ወፍሪ ክገብሩ ከኣ ቀሲብዎም። እወ፣ ማለት መጀመርታ፣ እወ፣ ኣብ ብሽክለታ ኣብ መጀመርታ 2014 እየ ማለት እዩ፣ 2014 ጀሚረ። ኣብኡ እታ ቀዳመይቲ መዓልቲ ዝገበርኳ ብዘይ ሉፕ፣ ብዘይ ፊብያ ከይደ ማለት እዩ ናብቲ ኮርሶ። ኣብኡ ኣቦይ ኣጋጣሚ ምሳይ ከይዱ ካብ ሽዑ ስለ ዘተባብዐኒ ነበረ ከይደ ኣብኣ ማለት እዩ ቀዳማይ ደረጃ ሒዘ ማለት እዩ። ኣነ ዋላ ዝሕጎሰሉን ዝግረመሉን ጸወታ እያ ንሳ፣ ብጣዕሚ ኣብ ህይወተይ ዘይርስዓ ጸወታ እያ። ካብ ሽዓ ኣቦይ ሞራልን መሊሱ ፍናን ገይሩለይ ማለት እዩ። 2015 እዩ ሄኖክ ናብ ሳልሳይ ዲቪዥን ተሰጋጊሩ። 6 ወርሒ ድሕሪ ምግባሩ ብምኽንያት መዓልቲ ሰማእታትን መዓልቲ ደቂ ኣንስትዮን ተወዲቡ ኣብ ዝተኻየደ ውድድር ዋናጭኡ ብምዕታር ናብ ካልኣይ ዲቪዥን ተሰጋጊሩ። ሄኖክ ኣብ ዓወቱ ብዘይካቲ ናቱ ጻዕሪ ሓገዝ ወለዱ እውን ወሳኒ ምንባሩ እዩ ዝገልጽ። ያው 2015 ማለት እዩ ናብ ሳልሳይ ዲቪዥን ሰጊረ ማለት እዩ። ኣብ ሳልሳይ ዲቪዥን ከዓ 6 ወርሒ ገይረ፣ 6 ወርሒ ምስ ገበርኩ ከዓ ጽቡቕ ዓወታት ኣመዝጊበ ማለት እዩ። እዚ መዓልቲ ማታ፣ መዓልቲ ሽኮርያ እሱ ተዓዊተሉ ማለት እዩ። ሽዑ ካብኣ ጋንታታት ናይ ዞባ ማእከል ጸዊዕናኒ ማለት እዩ። ብድሌተይ ከዓ ምስ ኣሰልጣኒ ሳምሶም ሰሎሞን ሃገራዊት ጋንታ ኤርትራ ዘሎ ማለት እዩ። ሽዑ ከዓ ኣሰልጣኒ ስፔኮ ጸዊዕኒ ማለት እዩ። ኣብኣ ብፍቓደይ ሓቲቱ ኣፈሪምኒ ማለት እዩ። ብጣዕሚ ሕጉስ እየ ናብዛ ጋንታ እዚኣ ሽዑ ምእታወይ ማለት እዩ። ድሕሪኡ ካብ ምቕጻል ከዓ ናይ ወለደይ ተራስ ዓብዩ ንዓይ ዓብዩ ደረጃ ኮይኑኒ እዩ ማለት እዩ። ኣብዚ ደረጃ ክበጽሕ ማለት እዩ። ክሳብ ሕጂ ስቲል ከዓ የተባብዑኒ ኣለዉ ማለት እዩ። ሞራሎም ሲ ኣይተፈለየኒ ማለት እዩ። ካብ ዓመት ናብ ዓመት ዓወታት እናሓፈሰ ብዝመጸሉ ርሒብ ዕድላት ናይ ወጻኢ ሃገር እዩ ተፈጢሩሉ። ሄኖክ ሙሉብርሃን ኣብ 2016 ወርሒ 11 ናብ ቀዳማይ ዲቪዥን ምስ ተሰጋገረ፣ ጥሪ 2017 ብኣሰልጣኒ ጋንታ ኣስቤኮ ሳምሶን ሰለሙን ብእትምራሕ ሃገራዊት ጋንታ ኤርትራ ተሰሊፉ ናብ ሃገረ ጋቦን ኣምሪሑ። ኣብ ጋቦን ሸውዓተ መድረኻት ኣብ ዘጠቓለለ ውድድር፣ ኣብተን ሓሙሽተ መድረኻት ኣብ ተርታ 10 ብሉጻት ተቐዳደምቲ ክሰፍር ድማ በቒዑ። ኣገናዕ ዘብል ዓወት እዩ። ሄኖክ ድሕሪ ውድድር ጋቦን ናብ ካሜሩን እውን ዕድል ረኺቡ እዩ። ኣብ ካሜሩን ኣብ ዘካየዶ ኣርባዕተ ውድድራት ማልያ ኣንበሳ ዓቐብ ወድዩ ውድድሩ ብምዝዛም ድማ ንዓወታቱ ብዝያዳ ኣንጸባረቖ። ሕጂ እውን ሄኖክ ድሕሪ ናይ ካሜሩን ውድድሩ ኣብ ሩዋንዳ ኣብ ዝካየድ ዝነበረ ቻምፒዮን ኣፍሪቃ ተሰሊፉ ኣብ ናይ ትሕቲ 23 ዓመት ንጆሴፍ ኣሮሪያ ተኸቲሉ ካልኣይ ክወጽእ እንከሎ ብውህሉል ሻውዓይ ተርታ ሒዙ ኩነታት ብቕዓት ተወዳዳርነቱ ኣግሂድዎ። ብዙሕ ከይጸንሐ እውን 2018 ኣብ ዝተኻየደ ሃገራዊ ውድድር ቻምፒዮን ናይ ትሕቲ 23 ዓመት ቻምፒዮን ኤርትራ ብምዃን ዓወቱ ደጋጊሙ ኣረጋጊጹ። ያ ቻምፒዮን 2018 ቻምፒዮን ኤርትራ ማለት እዩ። ጽቡቕ ምድላዋት ገይረ ማለት እዩ። ምስ ኣሰልጣኒ ተመኻኺረ ማለት እዩ። ጽቡቕ ደረጃ ንኸመዝግብ ኣትሊስት ቶፕ 4 ወይ ከዓ 123 ቶፕ 1 ናይ ሳምሶን ድሌት ግን ሽዑ ቶፕ 3 ንክኣቱ እዩ ነይሩ ማለት እዩ። ደሓን ኣብኡ ግን ቶፕ 4 ራብዓይ ሓምሻይ ኣትየ ማለት እዩ። ራብዓይ ኣትየ ማለት እዩ። ኣብኣ ሽዑ ኣብኣ ምስ ኣተኹ ናይ ኣንደር 23 ቀዳማይ ተሸሊመ ማለት ፅቡቕ ተዳልየሉ እየ ኣትየ ሽዑ። ብፍላይ ትሬኒንግ ክገብሮ ነበርኩ ሽዑ ኣብቲ ዓመት እቲኣ ስለ ዝሰጎርኩ ንዓበይቲ ፅቡቕ ምድላዋት ገይረ ሻምፒዮን ኤርትራ ኣትየ ማለት እዩ። ኣምላኽ ሓጊዝኒ ከዓ ኣብታ ናይ ኣንደር 23 ሻምፒዮን ናይ ኤርትራ ከዓ ኮይነ ማለት እዩ። ሄኖክ በቲ ብተኸታታሊ ኣብ ውሽጢ ሃገርን ወፃእን ዘመዝግቦ ዝነበረ ዓወታት ብቕልጡፍ እዩ ኣብ ዓይኒ UCI ክኣቱ ዝኸኣለ። UCI ማእከል ስልጠና ተቐዳደምቲ ብሽክለታ ዓለምና ብዘቕረበትሉ ጠለብ መሰረት እዚ ተቐዳዳማይ ኣብ መጋቢት 2018 ናብቲ ማእከል ስልጠና ስዊዝ ኣምርሐ። ሽዑ ንሰለስተ ወርሒ ጽዑቕ ልምምድን ትምህርትን ቀሲሙ ኸኣ ናብ ሃገሩ ተመልሰ። ሄኖክ ቅድድም ብሽክለታ ኣብ ዘካይደሉ ዝነበረ እዋን ጎኒ ጎኒ እውን ኣብ ኣካዳሚያዊ ትምህርቲ ብሉጽ ምንባሩ እዩ ዝንገር። ኣብ ናይ ማእከላይ ደረጃ ትምህርቲ ሃገራዊ መርመራ ጀነራል 91 ካብ 100 ብምምዝጋብ እዩ ናብ ዝቕጽል ትምህርቱ ተሰጋጊሩ። ይኹን ደኣ እምበር ዋና ድሌቱ ቅድድም ብሽክለታ ስለ ዝነበረ ሙሉእ ኣድህብኡ ኣብኡ ብምግባር እዩ ህይወቱ ቀጺሉ። ኣይሰነፈሉን እውን፣ ክሳብ እዚ ግዜ እዚ ሕልምታቱ ኣብ ምጭባጥ እዩ ዝርከብ ዘሎ። ግን ኣጋጣሚ ኮይኑ ትምህርቲ ከዓ ፅቡቅ ነይረ፣ ፅቡቅ ደረጃታት ዘመዝግብ ነይረ ትምህርቲ። ኣጋጣሚ ኣቦይ ትምህርቲ ክትቅፅል ኣለካ ስለ ዝነበረ ኣብ ኤይት ግሬድ ከለኹ ማለት እዩ። ካብኡ ኤይት ግሬድ ጀነራል መፅኡ ማለት እዩ። ካብ 90 ንላዕሊ ኣምፂኻ ብሽክለታ ገዝኣልካ እየ ኢሉኒ። 91 ካብ ኣምፂኤ ብሽክለታ ገዚኡለይ ማለት እዩ። ብኡ መንፅር ኣብ ታሽዓይ ክፍሊ ምስ ሰገርኩ ማለት እዩ፣ ኣብ ሚድ ሰሚስተር ኮርሶ ኣብኣ ንክጅምር ኣነ ሓቲተዮ ማለት እዩ። በታ ዝነበርኩም ኣብ ተቐዳሚት መዓልቲ ዘለኻ ቀዳማይ ኣትየ ኣብኣ ከይደ ከዓ ቀዳማይ ምስ ኣተኹ ካብኣ ተተባቢዐ ማለት እዩ። ካብኡ ጎኒ ጎኒ እቲ ትምህርቲ ሽዑ ገዲፈዮ ማለት እዩ። ናብ ኮርሶ ትግራይ ኣትየ ወለደይ ስድራይ ከዓ ተቐቢሎሞ ነዚ ዓወት እዚ ነቲ ናብ ብሽክለታ ንክኣቱ ሙሉእ ተስፋ ሂቦምኒ ማለት እዩ። ተቐዳዳማይ ሄኖክ ሙሉብርሃን ኣብ 2016 ኣብ ቀጠር ኣብ ዝተኻየደ ቻምፒዮን ዓለም ተሰሊፉ ጽቡቕ ዓወትን ተመክሮን እዩ ደሊቡ። ካብኡ ንደሓር ኣብ ኩለን እተን ኣብ ወጻኢ ሃገር ዘካየደለን ውድድራት ከኣ ከም ጋሻ ተቐዳዳማይ ዘይኮነ ከም ምኩር ተቐዳዳማይ ብቕዓቱ ዘመስከረ። ሎም ዘበን እዚ ውልዶ ኤርትራዊ ተቐዳዳማይ ብናይ ትሕቲ 23 ዓመት ቻምፒዮን ኣፍሪቃ 2019 ክኸውን በቒዑ እዩ። ቻምፒዮን ኣፍሪቃ 2019 ማለት እዩ፣ ኣብ ሃገረ ኢትዮጵያ ኣብ ባህር ዳር ተኻይዱ ማለት እዩ። ዓሚ ኣብ ሩዋንዳ እዩ ነይሩ። ኣብ ሩዋንዳ ተዳልየሉ ነይረ፣ ግን ናይ ካልኣይ ደረጃ ናይ ብሩር መዳልያ ረኺበ ነይረ። ሕጂ ግን ኣብዚ ናይ ባህር ዳር ወርቂ ከምፅእ ኣለኒ ኢለ ፅዒረ ከይደ ማለት እዩ። ኣምላኽ ሓጊዝኒ ከዓ ወርቂ ተሸሊመ ማለት እዩ። ቻምፒዮን ኣፍሪካ ናይ ትሕቲ 23 ዓመት ኮይነ። ጸወታ ከቢድ ነይሩ፣ በዳሂ ነይሩ። መክሰብ ደበሳይ ተዓዊትሉ ማለት እዩ ነቲ ጸወታ። ኣነ ከዓ ካብ ኣንደር 23 ከዓ ቀዳማይ ወፂአ ማለት እዩ። ብጣዕሚ እያ ተሐጉሰኒ እዛ ጸወታ። ቻምፒዮን ኣፍሪካ ንምዃነይ ናይ ዓሚ ተኪኤ ናብ ኣምስል ምድባሰይ ከዓ ብጣዕሚ እያ ተሐጉሰኒ ማለት እዩ። በዚ ክሳብ ሕጂ ኣመዝጊብዎ ዘሎ ዓወታት ኣዒንቲ ብዙሓት ዓበይቲ ክለባት ዓለምና ስሒቡ ኣሎ። ምስ ናይ ኣስፔኮ ወዲ ጋንትኡ ነበር ቢንያም ግርማይ ሓቢሩ ኣብ መሰልጠኒ ማእከል UCI ዝጸንሐ ሄኖክ ምስ ዝተፈላለያ ክለባት ኣብ ምዝርራብ ዘሎ ኮይኑ ኣብዚ ቀረባ እዋን ወግዓዊ ፊርምኡ ከቐምጥ ትጽቢት ይግበር። ያው ኩሎም ፈተውተይ ተስፋ ኣሎ ገለ ይብሉኒ ማለት እዩ። እወ ተስፋ ኣሎ። ኣብዚ ቁሩብ መዓልታት ኣምላኽ ሓግዝ ኩሉ ወዲእና ኮንትራት ንክሕዝ ኣምላኽ ሓግዘኒ ማለት እዩ። ንሱ ምስ ሃገራዊት ጋንታና ኣብ ቻምፒዮን ዓለም 2019 ዮርክሺረ ኣብ ውድድር ጽርግያ መበል 73 ደረጃ ሒዙ እዩ ናይ ትሕቲ 23 ዓመት ውድድሩ ዛዚሙ። እዚ ናይ ሄኖክ ደረጃ ድማ እዩ ኣብዛ ዓመት እዚኣ ዝለዓለ ናይ ኣፍሪቃ ውጽኢት ሮድ ሬስ ቻምፒዮን ዓለም ኮይኑ ተመዝጊቡ። ያ ማለት ወርልድ ሻምፒዮን ሎሚ ዓመት ተዓዊተ ማለት እዩ። ኣብዚ ወርልድ ቻምፒዮን ብጣዕሚ ዌዘር ግሩፕ ብርትዕ ኢሉ ዌዘር ነይሩ ማለት እዩ። መውደቕቲ ገለ ነይሩ። እቲ ዌዘር ግሩፕ ደሓን እዩ። እቲ ጸወታ ደሓን እዩ ነይሩ። ግሩፕ ዌዘር ማይ በርቲዑ ማለት እዩ። ደሓን እዩ ግን ጽቡቕ መኪትናዮ ደሓን ኢና ንብል። ብጽቡቕ ከዓ ተዛዚሙ መበል 73 ደረጃ ከዓ ሒዘ ወዲኤ ማለት እዩ። ሄኖክ ኣብ ዝመጽእ ዓመታት ሓደ ካብቶም ተካኢ ፕሮፌሽናል ሃገርና ከም ዝኸውን ዘጠራጥር የብሉን። እዚ ገና ኣብ ንኡስ ዕድሚኡ ኣብ ዝተፈላለየ ኣህጉራዊ ውድድራት ንሃገርና ኤርትራ ወኪሉ ብምስታፍ ድርዒ ኮይንዋ ዝርከብ ውልዶ ተቐዳዳማይ ንመጻኢኡ ብኸምዚ ዝስዕብ የብርህ። መጻኢ ኣሰር ኣሕዋተይ ተኸቲለ ማለት እዩ። ኣሕዋተይ በጺሖሞ ዘለዉ ደረጃ ንኽበጽሕ ማለት እዩ። ንዑ ደረጃ በጺሐ ሓድሽ ታሪኽ ኣብ ኤርትራ ንኽፍጽም ኣሰር ኣሕዋተይ ግራንድ ቱር ንኽጻወት እዩ ማለት እዩ ሕልሚ። ሞራል ናትኩም ኣብ ዕቤት እዚ ውልዶ ተቐዳዳማይ ኣዝዩ ሓጋዚ እዩ እሞ ሞራል ንሃቦ። ዝኸበርኩም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮ መደባት ኣብዚ ወዲእና ኣለና። ጽባሕ ብኻልእ መደባት የራኽበና። ሰሰናዩ።